ኣብ ንኡስ ዞባ ባጽዕ ክትግበሩ ዝተወጠኑ መደባት ብንጡፍ ተሳታፍነት ህዝብን መሻርኽትን ኣብ ዝተመደበሎም ናይ ግዜ መቓን ከም እተሳለጡ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ሓቢሩ። ምምሕዳር ንኡስ ዞባ ባጽዕ ንጥፈታቱ ንምግምጋም ብ11 ጥሪ ኣብ ዘቃንዖ ኣኼባ ኣቶ ኪዳነ ኣብ ማሕበራዊ ኣገልግሎታት፣ ልምዓታዊ መደባት፣ ትሕተ ቅርጺ፣ ቀረብ ማይ፣ ምግራብን ካልእን ዘተኮረ መደባት ብኣድማዕነት ከም እተተግበረ ገሊጹ። ብመሰረት ዝቐረበ ጸብጻብ፣ ኣብ ምምሕዳራት ከባቢ እምበረሚ፣ ሕርጊጎን ደጎልን ውጽኢታዊ መደባት ሕርሻዊ ልምዓት ከም እተዓመም፣ ኣብ ምጥርናፍ ዓድታት ኣድማዒ ስራሕ ከም እተኻየደ፣ ኣብ ደጎሊ ን80 ሓረስቶት ናይ ሕርሻ መሬት ከም እተዓደለ፣ ኣብ ገማግም ባሕሪ ድማ ገረብ ሾራ ከም እተተኽለ በሪሁ። ሆስፒታል ግራር ሰብኣውን ንዋታውን ዓቕሙ ደልዲሉ ጽፉፍ ኣገልግሎት ንኽህብ ውሁድ ጻዕርታት ይካየድ ከም ዘሎ፣ ብቕዓትን ተሳታፍነትን ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምሕያል ውህደት ዝምልከቶም ኣካላት ክድንፍዕ መዘኻኸሪ ቀሪቡ። ብዘይካዚ ቀረብ ማይ ከተማ ባጽዕ ንምውሓስን ዘላቒ ፍታሕ ንምንዳይን ዝኣረጉ ናይ ኣስታት 30 ኪሎ ሜተር መስመር ማይ ደጎሊ ባጽዕ ንምጽጋን ይስራሕ ከም ዘሎ ተጠቒሱ። ኣብ መወዳእታ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ዘስምዖ ቃል፣ ምምላእ ሞያዊ ዓቕምን ምምሕያሽ ኣገልግሎታትን ዘይተሃዳህሰሱ ኣታዊታት ምልላይ፣ ከምኡውን ትግባረ መደባት ብቐዳምነታት ክስራዕ ገለ ካብቶም ኣብ 2017 ክትግበሩ ተታሒዞም ዘለዉ መደባት ምዃኖም ኣነጺሩ። ተምሃሮ ኣብ ዕድሚኦም ተማሂሮም ናብቲ ዝድለ ደረጃ ንኽበጽሑ ካብቲ በብኸባቢኡ ጻዕሪ ዝካየደሉ ዘሎ መዳይ ልምዓት እዩ። ከም ኣካል ናይዚ ኣብ ንኡስ ዞባ ሽዕብ ጠንቂ ምርሓቕ ህጻናት ካብ ትምህርቲ ብግቡእ ተለልዩ ፍታሕ ክናደየሉ ጻውዒት ቀሪቡ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዲዔነብን ቲሉጉን ብሴስን ንኡስ ዞባ ሽዕብ ቀንዲ ጠንቂ ምርሓቕ ህጻናት ካብ ትምህርቲ ሰበኽ ሳግማዊ ህይወት ይኸውን ስለ ዘሎ ውሁድ ጻዕሪ ክካየድ ጻውዒት ቀሪቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ምስ ኣመሓደርቲ ከባብን ህዝብን ኣብ ዝገበሮ ርክብ፣ ቁጽሪ ካብ መኣዲ ትምህርቲ ዘቋርጹ ህጻናት ኣሰካፊ ኮይኑ ስለ ዘሎ፣ ነዚ ተርእዮ እዚ ብምፍታሕ ተምሃሮ ተጠቀምቲ ናይቲ ተኸፊትሎም ዘሎ ዕድል ትምህርቲ ንኽኾኑ፣ ወለዲ ንደቆም ናብ መኣዲ ትምህርቲ ክልእኹን ክከታተሉን ኣዘኻኺሩ። ኣብ ዝሓለፈ ዓመታት ናጽነት ኣብያተ ትምህርቲ ብሴስን ጊዔነብን ብኣብነት ዝጥቀሱ ሞያውያን ከም ዘፍረያ ዝሓበረ መምህር ረሺድ፣ እዚ ቀጻልነት ምእንቲ ክህልዎ፣ ወለዲ ብሓፈሻ ድማ ኮም ምስ ኣብያተ ትምህርቲ ዘለዎ ዝምድና ብምሕያል፣ ነቲ ጉዳይ ብዕቱብ ጠሚቱ ፍታሕ ከናድየሉ ጸዊዑ። ወለዲ ብወገኖም ኣብ ግዜ ምጅማር ትምህርቲ ሰበኽ ሳግማዊ መነባብሮ ዝፈጠሮ ምድንጓያት ንምእላይን ቀጻልነት ደቆም ኣብ መኣዲ ትምህርቲ ንምርግጋጽን ዘለዎም ቅርቡነት ብምርግጋጽ ንዝበለጸ ውጽኢት ኣብ ከባቢኦም ኣሕዳሪት ቤት ትምህርቲ ክትህሉ ተላብዮም። ኣብ እማህሚመ ንኡስ ዞባ ቆሮራ ክካየድ ብዝጸንሐ ጎስጓሳትን ኣስተምህሮታትን ነፍሰ ጾራት ግቡእ ምክትታል ጥዕነአን ስለ ዝገብራ ኣብ ግዜ ጥንስን ሕርስን ዘጋጥም ሞት ከም ዘየለ ሰብ ሞያ ጥዕና ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ነበርቲ ብሞያውያን ንዝወሃቦም መምርሒታትን መደባትን ብግቡእ ስለ ዘተግብርዎ፣ ተርእዮ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ከም ዝነከየ ኣብሪሆም። ነብሰ ጾር ክሳብ ግዜ ሕርሳ ብውሑዱ ኣርባዕተ ግዜ ክትመላለስ ኣለዋ ንዝብል መምርሒ ጥዕና፣ ነፍሰ ጾራት ብግቡእ ከም ዝጥቀማሉ ዝሓበሩ እቶም ሰብ ሞያ፣ እዚ ቀንዲ ምንጪ ናይቲ ዝተመዝገበ ዓወት ከም ዝኾነ ኣነጺሮም። እቶም ሰብ ሞያ ጥዕና ኣብ መወዳእታ ንቕሓት መሰረት ውጽኢታዊ ስራሕ ስለ ዝኾነ፣ ኣብ ንቑሕ ሱታፌ ኮም ዝተመርኮሰ ንጥፈታት ከባብያዊ ጽሬት ብዝሓየለ ውዳበ ክድፍኣሉ ተላብዮም። ኣብ ንኡስ ዞባ ሎጎ ዓንሰባ ኣብ ማሕበረ ቁጠባዊ መነባብሮ ዜጋታት ኣሉታዊ ጽልዋ ከስዕቡ ዝጸንሑ ገፋሕቲ ውራያት ንምጽባብ ክካየድ ብዝጸንሐ ጎስጓሳት ውሽጣዊ ሕጊ ከም ዝጸደቐ ወኪል ኤሪና ሓቢሩ። ኣመሓደርቲ ከባቢ፣ ኣነባበርቲ ዓድታት፣ መራሕቲ ሃይማኖትን ወከልቲ ዓድን ኣብ ዝተሳተፍዎ ርክብ፣ ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ፣ ብሰንክቶም እናሳዕረሩ ክመጹ ዝጸንሑ ገፋሕቲ ውራያት ብቐሊሉ ዘይጥመት ማሕበራውን ቁጠባውን ሃስያታት ክወርድ ምጽንሑ ጠቒሱ፣ ህዝቢ ነዚ ብግቡእ ተገንዚቡ ዘጽደቖ ውሽጣዊ ሕጊ ኣብዚ ሓድሽ ዓመት ተግባራዊ ኮይኑ ከም ዘሎ ገሊጹ። እቲ ብምሉእ ድምጺ ነበርቲ ዝጸደቐ ውሽጣዊ ሕጊ ካብ ዘይተደለየ ውጻኢታት ዘገላግል ብምዃኑ፣ ነበርቲ ከኽብርዎን ክኽተልዎን ዘዘኻኸረ ኣቦ መንበር ኮሚቴ ምጽባብ ውራያት ቀሺ ነገደ ተፈሪ ድማ ነቲ ሕጊ ንዝጠሓሰ መቕጻዕቲ ከም ዝብየነሉ ኣፍሊጡ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኢሳቅ ጥዑም ኣብ መወዳእታ ብሰንኪቶም ኣብ መርዓ፣ ተስካር፣ ጥምቀት፣ መመረቕታን ካልኦት ማሕበራዊ ውራያትን እናሳዕረሩ ክኸዱ ዝጸንሑ ልምድታት ዝበዝሕ ክፋል ሕብረተሰብ ቁጠባዊ ሃስያ ክወርዶ ከም ዝጸንሐ ብምምልካት ተግባራውነት ናይቲ ህዝቢ ዘጽደቖ ሕጊ እትከታተል ኮሚቴ ዕማማ ብግቡእ ከተሰላስል ኣዘኻኺሩ።